ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ክተምህረኩም እያ ዝበልክዋ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም፣ ሰናይ ምክትታል። ኣብ ሓንቲ ከተማ መናቱ ኣሕዋት ብሓንሳብ ጎቢዞም። እቲ ሓደ ናብ እንዳ ኣባሓጎኡ ናብ ሓንቲ ንእሽተን ቁሸት ዓዲ ኸይዱ፣ ነቶም ስድራ እንዳሓገዘ ይነብር እውን ነይሩ። እቲ ሓደ ኸኣ ምስ ስድርኡ ኣብቲ ዝተወለደሉ ከተማ ኮይኑ ዓብዩ። ክርድአና ናይ ብርዒ ስም ክንህቦም ኢና። እቲ ምስ ጎበዘ ናብ ሃገረ ሰብ ዝኸደ ሰናይ ይበሃል። እቲ ኣብ ከተማ ዝዓበየ ኸኣ ያፌት ይበሃል። እዞም ክልተ ኣሕዋት ናይ ኣጋጣሚ ጉዳይ ኮይኑ ኣብ ሓደ ዓመት ተመርዕዮም። ያፌት ባዕሉ ምስ ዝመረጻ ጓል መማህርቱ ዝነበረት ክምርዖ በቕዐ። ንሰናይ ግን ኣባሓጎኡ ካብቲ ጎደቦ ዓዲ ዝፈልጦም ስድራ ጽብቕቲ ጓል ኣምጸሉ። ሰናይ እውን ቃል ኣባሓጎኡ ኣየዕበረን። ሕራይ ኣቦይ ዝመረጸለይ ክምርዖ እየ በሎም። ኣባሓጎኡ ንሰናይ ልክዕ ባዕሉ ከም ወዱ ገይሩ ኣብ ገዝኡ ኣመርዒዎ። ያፌት ሒዝዋ ዝነበረት ጓል ስድራኣ ክትምርዖ ከም ዘለዋ ጸቕጢ ምስ ገበሩላ፣ ንያፌት ክንምርዖ ኣለና፣ ስድራ ተመርዓው እንዳበሉ ይርብሹና ኣለዉ ትብል እሞ፣ ያፌት ሕራይ ንመርዖ ብምባል ኣጽብብ ኣቢሎም ብውሑድ ወጻኢ ተመርዕዮም። እዞም ክልተ መናቱ የሕዋት ኣብ ሓደ ዓመት በበይኖም ተመርዓዉ። ሓዳሮም እውን ወጹ። ሰናይ ምስ በዓልቲ ቤቱ 10 ዓመት ብሓጎስ ይነብር ኣሎ። ሰለስተ ቆልዑ ወሊዶም ጽቡቕ ይነብሩ ኣለዉ። ያፌት ግና ኣርባዕተ ሻዕ ተመርዕዩ ዋላ ሓደ ቆልዓ ኣይወለደን። ይምርዖ ይፋታሕ፣ ይምርዖ ይፋታሕ፣ ንኹለን ኣንስቱ ፈቲሕወን። ፈለማ ንጓል መማህርቱ ራሄል ተመርዕዩ፣ ምስኣ ድማ ንሓደ ዓመት ጥራሕ ሓዳር ፈቲኑ። ንራሄል ብዙሕ ጽሪት ኣይኮነትን ኢሉ እዩ ፈቲሕዋ። ያፌት ቀጺሉ ብዙሕ እንተይጸንሐ ንሱዚ ተመርዕይዋ፣ ን3 ዓመታት ኣብ ሓዳር ጸንሐ። ያፌት ግና ንሱዚ እውን እንተኾነ ብዙሕ ገንዘብ ተጥፍኢ ኣለኺ ብምባል ተፈላለያ። ያፌት ዝብል ዕዳ ከም ዘለና ትፈልጢ ኢኺ። እንተ ደኣ ንዝረኸብክዮ ኩሉ ተጥፍእዮ ኮይንኪ፣ ዕዳና ከመይ ጌርና ክንከፍል ብምባል ዝጀመሮ ሓዳር ዓጽይዎ። ያፌት ሕዚ እውን ነዊሕ ከይጸንሐ ንፌበን ተመርዕይዋ። ኣብ ሓዳሩ እውን ን2 ዓመት ብሓባር ነበሩ። ያፌት ምስ ፌበን ብዙሕ ይጭቕጭቓ ነይሩ። ኣብ መወዳእታ ግና ንስኺ ንዓይ ከም ሰብኣይ ክብሪ ኣይትህብንን፣ ኣፍ ኣፈይ ትምልስለይ፣ ኣነ ክዛረብ ኣይትሰምዕንን ኢኺ፣ ብዝጠቅምን ዘይጠቅምን ተቑረምርሚ፣ ከም ቆልዓ ቴሌፎን ሒዝኪ ክትውዕሊ፣ ኣነ ሕዚ ካባኺ ንዘለኣለም ክፈላለ እየ ዝደሊ፣ ክንፋታሕ ወሲነ ኣለኹ ብምባል ሓዳሩ በተነ። ካብ ፌበን ድሕሪ ምፍልላይ፣ ድሕሪ ዝተወሰነ ኣዋርሕ ናብ ሰላም ተመርዓዋ። ምስ ሰላም ሓዳር ጀሚሩ፣ እቲ ናብራ ከተማ ግና ከቢድዎም፣ ናብ ዓዲ ክኸዱ ሓሪሶም ክናበሩ ከም ዘለዎም ሰላም ምስ ያፌት ትዛረብ። ያፌት ግና እቲ ናብራ ናይ ሃገረ ሰብ ከም ዘይኽእሎ እዩ ተዛሪብዋ። ሰላም ከኣ እሞ ከምዚ ኢልካ ኣብዚ ክንነብር ኣይንኽእልን ኢና። ዋላ እቲ ክረምቲ ክኸውን እንተሎ ናይ ሰብ ግራት ንርባዕ ትሓርስ፣ ኣነ ድማ ክጽዕድ እየ ኢላ ኣማኸረቶ። ገለ ፍታሕ ክነምጽእ ኣለና። ንገዛ ክራይን ንበልዖን ንሰትዮን ከይተሸገርና ዘንብረና ስራሕ ክንረክብ እንተኽኢልና ኣብዚ ከተማ ክንቅጽል ንኽእል ኢና ኢላ ካልኣይ ሓሳብ ኣምጸትሉ። ያፌት ናይ ሰላም ብሉጽ ሓሳብ ባዕሉ ስለ ዘየምጾ ግዲ ኮይኑስ ደስ ኣይበሎን ኣይተቐበሎን እውን። ሰላም ድማ እሞ ኣነ ምሳኻ እንዳጠመኹ ክነብር ስለ ዘይክእል ስድራይ ጸውዐለይ ክንፈላለ ኢና ኢላ ወሰነት። ያፌት ምስዘን ኩለን ድሕሪ ምፍትሑ ኣብዚሑ ሓሲቡ ተስፋ ዘይብሉን ከንቱ ኮይኑ ክስምዖ ጀመረ። ብነብሱ ክሓፍር እውን ጀሚሩ። ሰናይ ግና ከመይ ዝበለ ሓዳርን ስራሕን እዩ ገይሩ። ብናይ ኣባሓጎኡ ሓገዝ ንእሽተን ጀርጅን ገይሩ ዝተፈላለየ ኣሕምልቲ እንዳገበረ ሰበይቱ እውን ደቃ እንዳምሀረት ሰናይ ዘዘፍረዮ ኣሕምልቲ ኣብቲ ትነብረሉ ከተማ እንዳሸጠት ጽቡቕን ሕጉስን ሓዳር ገይሮም ይነብሩ ኣለዉ። ያፌት ሓደ መዓልቲ ንሓዉ ሰናይ ክበጽሖ ኸደ። ያፌት ንሰናይ ከምዚ ክብል ሓተቶ፣ "ሰናይ ሓወይ ኣማኽረኒ፣ ንምንታይ ንፍዕቲ ሰበይቲ ክረክብ ዘይከኣልኩ? ስለምንታይ ዘዝጀመርክዎ ሓዳር ምስራሕ ኣቢኒ? ብሓዳር ክቕጽል ከቢዱኒ ስለምንታይ?" ኢሉ ንሰናይ ሓተቶ። "ሰናይ ሓወይ፣ ንስኻ ግን ንፍዕትን ለባምን ሰበይቲ ረኺብካ ኣለኻ" በሎ። "ንስኻ ካብ ትምርዖ ነዊሕ ኮይኑ ብሓንሳብ ተሓጒስኩም ትነብሩ ኣለኹም። እንተ ናተይ ግን እንታይ ኢለ ከም ዘምኽኒ እውን ኣይፈልጥን። ስለምንታይ ከም ናትካ ንፍዕቲ ጽፍፍቲ ዝኾነ ሰበይቲ ክረክብ ዘይከኣልኩ?" ኢሉ ኣማኸሮ። ሰናይ ንሕጽር ዝበለ ግዘ ፍሽኽ እንዳበለ ድሕሪኡ ኣዝዩ ዓሚቑን መሳጥን ንያፌት ተዛረቦ። "ስማዕ ያፌት ሓወይ፣ ፍጹም መጻምድቲ ምድላይ እንተዘየቋሪጽካ ኩሉ ግዘ በይንኻ ክትነብር ኢኻ። ኩሉ ግዘ ጽብቕቲ ሰበይቲ ረኺብካ ነተን ሕማቓት ክትገድፈን ትደሊ። ኣነ ግና ኣብ ሰበይተይ ጽቡቕ ነገር ረኺበ ነቲ ካሊእ ኣብኣ ዘሎ ሕማቕ ሸለል ይብሎ። ሰበይተይ ፍጽምቲ ኣይኮነትን። ፍጹም ዝበሃል ሰብ እውን የለን፣ ንስኻ እውን ኣይኮንካን። ኩላትና ጉድለት ኣለና፣ ድኽመት እውን ኣለና። ክልተ ሰባት ሕድሕዳዊ ሓጎስ ንምርካብ ኣበርቲዖም ክሰርሑ ክብገሱ ኣለዎም። ከምኡ እውን በቲ ህይወት ላዕልን ታሕትን ጸገማት ትድርበየልካ፣ ንስኻ ምስ መጻምድትኻ ነንሕድሕድኩም ክትረዳድኡን ነንሕድሕድኩም ክትተሓላለዩ፣ ኣብ ነንሕድሕድኩም ቀስ ኢልኩም ክትጸራረቡን ክትረዳድኡን ኣለኩም። ሽዑ ሕጉስን ጥዑይን ጽቡቕን ሓዳር ይህልወካ። ፍጹም ሰብ ምድላይ ክተቋርጽ ኣለካ፣ ክትሓስቦ ከማን የብልካን።" ያፌት ምኽሪ ሓዉ ወሲዱ ድሕሪ ሓደ ዓመት ንበይኑ ክሰርሕ ድሕሪ ምጽናሕ ናብ ኣልማዝ ትበሃል ተመርዕዩ ሓደ ቆልዓ ወሊዱ እንዳ ሻሂ ከፊቱ ጽቡቕ ናብራ ይነብር ኣሎ። ኣብዛ ዓለም ፍጹም ዝኾነ ሰብ የለን። ነዚ ሓቂ ክንርድኦ ኣለና። ነዚ እንተፈሊጥና ድማ ካብ ካልኦት ብዙሕ ፍጹም ዝኾነ ሰብ ኣይንጽበን ኢና። ስለዚ ፍጹም ዝበሃል ሰብ የለን። ሰላም ሰላም ናይ ማይኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ ኣመና ፈቲኹምዎን ኣመና ተማሂርኩምሉን ክትኮኑ ተስፋና እዩ። እሞ ናይ ማይኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ክሳብ መወዳእታ ምሳና ስለ ዝጸናሕኩም እናመስገና፣ ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ቻው።